ሰላም ወሰናይ ንዓኹም ዝኸበርኩም ተኸታተልቲ ቻነል ዩቲዩብ ሲኔማ ሰመረ። ቤልጂማዊ ኣከፋፋሊ ማንቸስተር ሲቲ ኬቨን ዴ ብራይን ኣብ ማንቸስተር ሲቲ ንተወሳኺ ዓመታት ንምጽናሕ ዝርርብ ጀሚሩ ከም ዘሎ ገሊጹ። ወዲ 29 ዓመት ዴ ብራይን ኣብቲ ወርቃዊ ዝበሃል ናይ ጸወታ ግዜኡ ከም ዝርከብ ሃገራዊት ጋንትኡ ቤልጅም ብሰንበት ኣንጻር እንግሊዝ ገጢማ 2-0 ኣብ ዝተዓወተትሉ ጸወታ ድማ ብሉጽ ብቕዓት ብምንጽብራቑ ዝፍለጥ እዩ። ድሕሪ እዚ ግጥም ብዛዕባ ጉዳይ ምጽንሑ ኣብ ኢትሓድ ብጋዜጠኛታት ሕቶ ዝቐረበሉ ዴ ብራይን ንዝቕጽሉ ዓመታት ኣብ ኢትሓድ ንምጽናሕ ከም ቀዳማይ ኣጀንድኡ ገይርዎ ከም ዘሎ ምስታ ክለብ ድማ ዝርርብ ጀሚሮም ከም ዘለዎ ገሊጹ። ኣነ ኣብ ጽቡቕ ክለብን ምስ ጽቡቓት ወነንትን እየ ዘለኹ። ኣብ ኣዝዩ ዘይሰጎመ ዝርርብ ኢና ዘለና። ኣብዚ ሕጂ ግዜ ኣነ ነቲ ናይ ምንዋሕ ውዕል ዝጸቕጠሉ ዘለኹ። ኣብዛ ጋንታ ናይ ምጽናሕ ድሌት ኣለኒ። እዚ ድማ ቀሊል እዩ። ክጸንሕ እንተዘይደሊ ነይረ ግና መንጎኛ መድለየኒ ነይሩ። ነቲ ጉዳይ ድማ መኽበዶ። ክትጸንሕ እንተደሊኻ ግን ከቢድ ኣይኮነን ክብል ዴ ብራይን ገሊጹ። ምስ ምምጻእ ሚካኤል ኣርቴታ ተዓርዩ ክበሃል ዝጸንሐ መስመር ምክልኻል ኣርሰናል ብኣስቶን ቪላ ድሕሪ ዝወረዶ ዕንወት ኣይተፈተነን ደኣ እምበር ግዜ ከም ዘይተሰርሓሉ ዝኣንፈተት ውጽኢት ከም ዝተመዝገቦ ዝዝከር እዩ። ነዚ ሃጓፍ ንምትዕርራይ ድማ እቲ ሰሜን ለንደናዊት ጋንታ ኣብ ወርሒ ጥሪ ሓደ ናይ ማእከል ተኸላኻላይ ክትሽምት ምዃና ተገሊጹ። ኣብ ጀርመን ሰፊሕ ሸፈነ ዘለዋ ጋዜጣ ቢልድ ከም ዝሓበረቶ ድማ ኣርሰናል ንናይ ማእከል ተኸላኻላይ ሊፔዚግ እብራሂም ኮናተ ዓይና ኣውዲቓትሉ ከም ዘላ ተገሊጹ። ወዲ 21 ዓመት ኮናተ ምስ ወዲ ሃገሩ ዳዮት ኡፓማካኖ ብምዃን ንመስመር ምክልኻል ክለቡ ሊፔዚግ ገጥ ኣቢሉ ዘሎ ሓደ ካብ ናይ ወጻኢ ብሉጻት ተኸላኸልቲ መድረኽ ኤውሮጳ ክኾን ከም ዝኽእል ዝግመቱ ዘለዉ ተኸላኸልቲ እዩ። ንብቕዓት ኮናተ ብደቂቕ ዝከታተላ ዘለዋ ክለባት ኤውሮጳ ድማ ነቲ ፈረንሳዊ ናብ መሳርዐን ንምጽንባር ብኣግኡ ማዕጾ ሊፔዚግ ኣብ ምኹሕኳሕ ተጸሚደን ከም ዘለዋ እታ ጋዜጣ ወሲኻ ገሊጻ። ጋቦናዊ ኣጥቃዓይ ክለብ ኣርሰናል ፒየረ ኤምሪክ ኣቡሚያንግ መዝነት ሓለቓ ጋንታ ምስካሙ ከቢድ ሓላፍነት ከም ዘሰከሞ ገሊጹ። ግራኒት ዣካ ምስ ደገፍቲ ኣርሰናል ድሕሪ ምብኣሱ ኣቡሚያንግ መዝነት ሓለቓ ጋንታ ጋነርስ ካብቲ ስዊዘርላንዳዊ ከም ዝተረኽበ ዝዝከር እዩ። ድሕሪ ሓለቓ ጋንታ ብምዃነይ ብዙሕ እየ ተቐይረ። ብዙሕ ሓላፍነት ዘሰክመካ ብምዃን ኣብ ነፍሲ ወከፍ ጸወታ ኩሉ ዘለካ ከተበርክት እዩ ዝገብረካ። ቅድሚ እዚ መዝነት ምርካበይ ሓቂ ንምዝራብ ብዕላማ እኳ ኣይብሎን እየ፣ ግን ብዙሕ ኣተኩሮ ይገብር ኣይነበርኩን። ሕጂ ግን ኣብ ነፍሲ ወከፍ ጸወታ ብምሉእ ኣተኩሮይ ኣድህቦይን ክጻወት ገይሩኒ ጥራይ ዘይኮነስ ኩሉ ዘኽእለኒ ዓቕሚ ኣብ ምብርካት እየ ዘለኹ። ወላ እውን ኣብ ተቐየርቲ ወንበር ኣብ ዝህልወሉ ዓው ኢለ ብምጭዳር እየ ደቂቕ ጋንታይ ከተባብዕ ዝጽዕር። ሓላፍነታዊ ምዃን ኣገዳሲ ኮይኑ ይስምዓኒ፣ ምኽንያቱ ኩሉ ግዜ ጽቡቕ መዓልትን ጽቡቕ ኩነት ኣእምሮ የለን። እቲ ሒዝካዮ ዘለኻ ሓላፍነት ድማ ነዞም ጸገማት ክትብድህ እዮም ዝገብሩኻ ክብል ድሕሪ ምንዋሕ ውዕል ብቕዓቱ ቀኒሱ ከም ዘሎ ዝተፈላለዩ ወገናት ዝውቀስ ዘሎ ኣቡሚያን ገሊጹ። ካብ ዜናታት ኣርሰናል ከይወጻእና ናይ ቀደም ተጻዋታይ እታ ጋንታ ኬቨን ካምፐል ኣርሰናል ንኣከፋፋሊ ሌስተር ናይጀርያዊ ዊልፍረድ ኒዲዲ ከም ሓጋዚ ፖርቴይ ንምግባር ናብ ኤሚሬትስ ክተምጽኦ ከም ዘለዋ ገሊጹ። ፖርቴይ ንቕድሚት ተሳሒቡ ክጻወት ይኽእል እዩ። ንዲዲ ድማ ኣብቲ ናይ ፖርቴይ ቦታ ከም ዝጸንሕ ትገብሮ። ጸገም ዘለዎ ኣይኮነን። እንተተኻኢሉ ኣርሰናል ብዝያዳ ንውሽጢ ክኣቱ ንዝኽእል ሑሳም ዓዋር ኣፍሪማ ንፖርቴይ ኣብ ዘለዎ ቦታ ከም ዝጻወት ትገብሮ። ናይ ዓዋር ምስ ዘይሰምር ድማ ምእንቲ ፖርቴይ ካብ ሳጹን ናብ ሳጹን ንክትጻወት እታ ጋንታ ንዊልፍሬድን ንዲዲን ክተፈርሞ ኣለዋ ክብል ገሊጹ። ናይ ቀደም ተጻዋታይ ዌስትሃም፣ ሊቨርፑል፣ ባርሴሎና ዝነበረ ኣርጀንቲናዊ ማስኬራኖ ኣብ መበል 36 ዕድሚኡ ጫምኡ ከም ዝሰቐለ ብወግዒ ኣፍሊጡ። ማልያ ሃገራዊት ጋንታ ኣርጀንቲና ወዲ ዝበዝሐ ግጥማት ብምክያድ ኣብ ታሪኽ ሃገራዊት ጋንታ ሰፊሩ ዘሎ ማስኬራኖ ኣብ ባርሴሎና ስሙር ዝበሃል ናይ ጸወታ ግዜ ከም ዘሕለፈ ዝዝከር እዩ። ድሕሪ ክልተ ዕቑድ ናይ ጸወታ ዘመኑ ድማ ብዕሊ ካብ ኩዕሶ እግሪ ከም ዝተሰናበተ ኣብ ዝገበሮ ጋዜጣዊ መግለጺ ሓቢሩ። ክለብ ስቱደንት ናይ ጸወታ ዘመነይ ኣብ ሃገረይ ኣርጀንቲና ክዛዝም ስለ ዘብቅዐትኒ ብጣዕሚ እየ ዘመስግኖን ንሞያይ ዝከኣለኒ ኩሉ ክህብ ተቓሊሰ እየ። ሕጂ ግን ነገራት እንዳተረረ ብምምጽኦም እየ ካብቲ ዘፍቅሮ ሞያ ዝሰናበት ዘለኹ። ሓደ ሓደ ግዜ እቲ ናይ መወዳእታ ኣይትመርጾን ኢኻ፣ ይኹን እምበር ባዕሎም እዮም ዝመርሑኻ ክብል ብሓርፋፍ ጸወትኡ ዝልለ ዝነበረ ማስኬራኖ ኣብ ናይ ሰንበት ስነ ስርዓት ገሊጹ። ማስኬራኖ ምስ ባርሴሎና ብምዃን ክልተ ጽዋዓት ቻምፒዮንስ ሊግ፣ ክልተ ዋንጫ ክለባት ዓለምን ሓሙሽተ ጽዋዓት ላሊጋ፣ ኮፓ ደል ሬይን ክዓትር ክኢሉ እዩ። ማስኬራኖ ብሃቪየር ዛኔቲ ተታሒዙ ዝጸንሐ ናይ 143 ሃገራዊ ጸወታታት ብኣርባዕተ ግጥማት በሊጹ ኣብ 2018 ንሃገራዊት ጋንታ ኣርጀንቲና ዝበዝሐ ግጥማት ዘካየደ ተጻዋታይ ዝብል ክብሪ ምጉንጻፉ ዝዝከር እዩ። ኣቦ ወንበር ጀርመናዊት ክለብ ሄርታ በርሊን ሚካኤል ፐርቴዝ ንኣከፋፋላ ኣርሰናል ማቲዩ ጉንዶዊ ኣብታ ጋንታ ንክቕጽልዎ ዝኾነ ውሕስነት ከም ዘይብሎም ገሊጹ። ብሰንኪ ስነ ምግባሩ ካብ ኣርሰናል ብልቓሕ ክፋኖ ዝተገደደ ፈረንሳዊ ጉንዶዊዚ ሓደ ካብቶም ብኣሰልጣኒ ሄርታ በርሊን ብሩኖ ላቢድያን ተኣሚኑሉ ምስ ብሉጻት 11 ናብ ሜዳ ክወርድ ክኢሉ ዘሎ ኣከፋፋሊ እዩ። ማቱ ጉንዶዊዚ ኣብዚ ምሳና ምህላው ሕጉሳት ኢና። እግሩ ኣብ ጋንታና ካብ ዘንብር ኣትሒዙ ድማ ንኣጻውታና እህብቲሞ እዩ። ቀጻልና ናይዚ ተጻዋታይ ኣብ ጋንታና ድማ ናይ ኣደ ክለቡ ኣርሰናል መደባት ተገንዚቡልና ኣብ ሓደ ውሳነ ክንበጽሕ ትጽቢትና እዩ ክብል ኣቦ ወንበር ሄርታ በርሊን ዝኾነ ፕርተዝ ገሊጹ። ናብ ኣርሰናል ተመሊሱ ናይ ምጽዋት ድሌት ከም ዘለዎ ዝነግረሉ ጉንዶዊዚ ናይ ልቓሕ ውዕሉ ድሕሪ ምዝዛምን ንኣሰልጣኒ ኣርሰናል ሚካኤል ኣርቴታ ኣገዳስነቱ ኣብታ ጋንታ ከርእዮ ከም ዝደሊ ምስ ተጻዋታይ ቅርበት ዘለዎም ውልቀ ሰባት ገሊጾም። ኣብ ክራማት ካብ ፖርቱጋላዊት ፖርቶ ናብ ማንቸስተር ዩናይትድ ዝተጸንበረ ኣሌክስ ቴለስ ደጊሙ ብኮሮና ቫይረስ ከም ዝተለኽፈ ተሓቢሩ። እዚ ወዲ 27 ዓመት ብራዚላዊ ኣብ መወዳእታ ወርሒ ጥቅምቲ ብዝተገብረሉ መርመራ በቲ ቫይረስ ተለኺፉ ከም ዘሎ ድሕሪ ምሕባሩ ካብ ኣርባዕተ ጸወታታት ክለቡ ከም ዝበኾረ ዝዝከር እዩ። ነፍሲ ኣግሊሱ ድሕሪ ምጽናሕ ካብቲ ቫይረስ ነጻ ድሕሪ ምዃን ናብ መለማመዲ ሜዳ ክለቡ ካሪንግተን ከም ዝተመልሰ እውን ዝዝከር እዩ። ካብቲ ቫይረስ ነጻ ድሕሪ ምዃኑ ብቐጥታ ናብ ሃገራዊት ጋንትኡ ብራዚል ተጸንበረ ቴለስ ሃገራዊት ጋንታ ብራዚል ብዓርቢ ንቬንዙዋላ 1-0 ኣብ ዝረትዐትሉ ግጥም ካብ ወንበር ተቐየርቲ ኣትዩ እጃሙ ከም ዘበርከተ ዝፍለጥ እዩ። ይኹን እምበር ሃገራዊት ጋንታ ብራዚል ብቐዳም ኣብ ዝገበረቶ መርመራ ቴለስ እቲ ቫይረስ ዳግማይ ከም ዝተለኽፈ ተረጋጊጹ ኣሎ። ድሕሪ እዚ መርመራ ብቐጥታ ናብ መወሸቢ ክፍሊ ዘምርሐ ቴለስ ቦትኡ ድማ ብጎልሄርሜ ኣራና ክትካእ ተገይሩ ኣሎ። ሃገራዊት ጋንታ ብራዚል ሰሉስ ኣንጻር ኡራጓይ ንዝህልዋ ግጥም ድማ ከም ዘየርክብ ክፍለጥ ተኻኢሉ ኣሎ። ፈረንሳዊ ኣከፋፋላይ ማንቸስተር ዩናይትድ ፖል ፖግባ ኣብዚ ሕጂ እዋን እቲ ዝኸበረ ናይ ጸወታ ግዜ ይሕልፍ ከም ዘሎ ገሊጹ። ኣብዚ ዓመተ ስፖርት ኣብ 10 ግጥማት ማንቸስተር ዩናይትድ ክስለፍ ዝኸኣለ ፖግባ ኣብ ሓሙሽተ ግጥማት ጥራዩ ምስ ቀዳሞት ተሰለፍቲ ናብ ሜዳ ክወርድ ክኢሉ። ኣብዚ እዋን ካብ ማንቸስተር ዩናይትድ ርሒቑ ምስ ሃገራዊት ጋንትኡ ተጠርኒፉ ብምህላው ነቲ ኣብ ኦልድ ትራኦርድ ዘጽንሖ ጸገማት ፈቲሕሉ ክምለስ ዝኽእል ዕድል ከም ዝኾነ ገሊጹ። ኣብ ናይ ጸወታ ዘመነይ ከምዚ ዓይነት ጽንኩር ኩነት ኣሕሊፋ ኣይፈልጥን እየ። ሃገራዊት ጋንታ ፈረንሳ ንጹህ ኣየር ዘስተማቕረላ ጋንታ እያ። እታ ጉጅለ ኣዝያ ፍልይቲ እያ ክብል ፖግባ ገሊጹ። ማንቸስተር ዩናይትድ ዝሓለፈ ወርሒ ንውዕል ኣከፋፋሊኣ ፖግባ ክሳዕ 2022 ንምንዋሕ ነቲ ጉዳይ ቀስቂሳቶ እኳ እንተነበረት ዝኾነ ምዕባለ ግን ኣይተራእዮን። ፖግባ ዝቕጽል ወርሒ ሰነ ኣብ ማንቸስተር ዩናይትድ ዘጽንሖ ውዕል ከብቅዕ እዩ። ይኹን እምበር ዩናይትድ ነቲ ተጻዋታይ ድሕሪ ምዝዛም ውዕሉ ንተወሳኺ ሓደ ዓመት ናይ ምጽናሕ መሰል ከም ዘለዋ ኣብ ውዕል እዞም ክልተ ወገናት ሰፊሩ ዘሎ እዩ። ክለባት ጁቬንቱስን ሪያል ማድሪድን ንኹነታት ፖግባ ብቐረባ ዝከታተላ ዘለዋ ክለባት ምዃነን እዩ ዝንገረሉ። ኣብዚ ክራማት ካብ ባርሴሎና ናብ ኣትሌቲኮ ማድሪድ ዝተሰጋገረ ሉዊስ ሱዋረዝ ህይወት ኣብ ኣትሌቲኮ ማድሪድ ተሰማሚዕዎ ከም ዘሎን ከምቲ ግዜኡ ድማ ከምቲ ዝድለ የስተማቕሮን ከም ዘሎ ገሊጹ። ሱዋረዝ ንጋዜጣ ማርካ ኣብ ዝሃቦ መግለጺ ግዜ ብዝግባእ ኣብ ምስትምቓር እየ ዘለኹ። መንገዲ ኣትሌቲኮ ተኸቲለ እየ ዝጓዓዝ ዘለኹ። እታ ጋንታ ስምረትን ርዝነትን ዘለዋ ጋንታ እያ። ኩልና ኣባል እዛ ጋንታ ድማ ዓቢ ነገር ክንገብር ድልዋትን ብርእሰ ተኣማንነት ድማ ድልዋትን ኢና ዘለና። ደረጃን ብቕዓትን ተጻወትቲ ኮነ ኣሰልጠንቲ ኣትሌቲኮ ማድሪድ ኣየገርመንን እዩ። ምኽንያቱ ናብ ዓባይ ክለብ ይጽንበር ስለ ዘለኹ ፈሊጠ እየ ተጸንቢረ። ኣብዛ ክለብ ዝርከብ ህዝቢ ድማ ኣዝዩ ደስ ዝብልን ንዓይን ስድራ ቤተይን ኣየጋየሹናን ክብል ኣብ ኣትሌቲኮ ማድሪድ ደሚቑ ዘሎ ሉዊስ ሱዋረዝ ገሊጹ። ታሪኻዊ ተጻዋታይ ማንቸስተር ዩናይትድ ፖል ስኮልስ ኣብ ጡረታ ምስ ተመልሰ ናብ ክለብ ኤቨርተን ክጽንበር ሓሲቡ ከም ዝነበረ ገሊጹ። ኣቐዲሙ ኣብ 2011 ጫምኡ ከም ዝሰቐለ ዘፍለጠ ስኮልስ ድሕሪ ሓደ ዓመት ናይዚ ውሳነ ደጊሙ ኣእጋሩ ናብ ኩዕሶ ንምልኣኽ ኣብ 2012 ናብ ጸወታ ድሕሪ ምምላሱ ንብዙሓት ኣፍቀርቲ ኩዕሶ እግሪ ኣገሪሙ እዩ። ስኮልስ ድሒሩ ኣብ ዝህቦ ዘሎ ሓሳባት ድማ ኣሌክስ ፈርጉሰን ናብ ዩናይትድ ደጊሙ እንተዘይጽውዖ ነይሩ ናብ ኤቨርተን ክጽንበር ወዲእዎ ከም ዝነበረ ገሊጹ። ማንቸስተር ዩናይትድ ደጊማ ክትጽውዖ ትጽቢት ዘይነበሮ ስኮልስ ምስ ኣብቲ ግዜ ተጻዋታይ ኤቨርተን ዝነበረ ፊል ኔፕል ብምርዳእ ናይታ ሊቨርፑላዊት ክለብ ክጽንበር ወዲእዎ እኳ እንተነበረ ብፈርጉሰን ንዝቐረበሉ ጻውዒት ክሕሰሞ ብዘይምድላዩ ግን ንኤቨርተን ገዲፉ ናብ ማንቸስተር ዩናይትድ ከም ዝተመልሰ ስኮልስ ምስ ዳዛን ዝተባህለት መርበብ ሓበሬታ ኣብ ዝገበሮ ቃለ መሕትት ኣነጺሩ። ተጋዊ ናይ ቅድም ተጻዋታይ ኣርሰናል ዝነበረ ኤማኑዋል ኣድባዮር ንቶማስ ፖርቴይ ንሕቶታት ማንቸስተር ዩናይትድ ቸልሲን ነጺጉ ናብ ኣርሰናል ክጽንበር ከም ዘማኸሮ ገሊጹ። ጋናዊ ቶማስ ፖርቴይ ኣርሰናል ብክለቡ ኣትሌቲኮ ማድሪድ ተለጢፉሉ ዝነበረ 45 ሚልዮን ፓውንድ መፍረሲ ውዕል ድሕሪ ምክፋሉ ናይ ሕቑፊኣ ከም ዝጸንበረቶ ዝዝከር እዩ። ኣብ ኣርሰናል ን3 ዓመታት ዝተጻወተ ኣድባየር ድማ ንዕቤትካ ናብ ኣርሰናል ክትጽንበር እዩ ዘለካ ኢሉ ንፖርቴ ከም ዘማኸሮ ገሊጹ። ፖርቴ ከም ቸልሲ፣ ኣርሰናል፣ ማንቸስተር ዩናይትድ ዝኣመሰላ ይሓታለይ ኣለዋ ምስ በለኒ ናብ ኣርሰናል ክትጽንበር ኣለካ ኢለዮ። ምኽንያቱ ኣርሰናል ልዕሊ ክለብ እያ ማለተይ፣ ኣርሰናል ስድራ እያ ኢለዮ። ኣብ ሓጺር እዋን ንግጥማት ፕሪምየር ሊግ ክመልኮ ምኽኣሉ ድማ ኣዝዩ መሲጡኒ ክብል ምስ ደገፍቲ ኣርሰናል ብሰላም ዘይተሰናበተ ኣድባየር ገሊጹ። ኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ንራኸብ። ንኹልና በብዘለናዮ ሰላምን ጥዕናን።